لا تبدمتي رادي إرنا ينزلنا مثلا جورج جبرسلاسي كاب يونايتد ستيتس أوف أمريكا لاينالو جورج حوي كاب دمتي رادي إرنا يدول الكازلخو أي حب كي تسأل عنه مهنياته كل شاب شجر كركب كله ترح يدول الك سلام يوناتان صقميلن او شجر كنا كلاتنا شجر يا اخواتنا سبزخنا كو يحدول سلازي you're welcome اوكي ثانك يو زحلف قناتات ابزي دمص رادي إرنا ابزي مدب شكوريناتات حواتنا خاب السودان تشجيرهم دهاي كغبرو قنيم نيرهم ابزون قريبهم زغاطمم زلو شجرات غليصهم لنا نيرهم هجي ابزي مغدي فيسبوك فيرماتات كفرم كم زلو نحواتنا نحجز قليلكا ملختو تقرب سلازنبر كاسي تتحيز كايلا خايلا سلاز امني انت هلا حدش كبلك هدول زلهم هو ثانك يو دقيمه ابزو حدات معالتات طرح استفعل كم تقول لنا زحزنايم بروجكت بلان الون عاتهم حجز ينزبلنايم ايوا اتحدزي بيتيشن رو معنتي كيفتنا يلنا سلازي بذكاء المتن نفس وقف ارتراوي نفس وقف بارتراويان شجرات زدناقص اكل كله نتي بيتيشن ساينك قبر نصوع እዚ ጉዳይ እዚ መጠን ልዕሊ ቁፅሪ ዝረኸብናሉ ኣገዳሲ ምስ ካልእ ንገብሮ ዘለና ፅልዋ ስለ ዘለዎ ኣቐዲምና እውን ሓቢርና ስለ ዘለና ብዙሓት ካብ ዩናይትድ ኔሽንስ ጀሚርካ ዋላ ካልኦት ኦርጋናይዜሽን እውን ፎሎ ገብሮ ስለ ዘለዎ ኣገዳሲ እዩ ጎኑ ንጎኑ ካብቶም ናይ ንኣብነት ናይ ዩናይትድ ኔሽንስ እቶም ናይ ኮሚሽን ኦፍ ኢንኳይሪ ዋላ ካልኦት ብዝኾነ ይኹን እቲ ኢንፎርሜሽን ኤክስቼንጅ እናገበርካ ምናልባት ካባና ዝደለ ነገራት እንዳሰደድካ ኣብ ቀጻሊ ይግበራሉ ብፍላይ ዝኽልተ ሰለስተ መዓልቲ ብዝካኣለና መጠን ንቃለሳልና ኣብ ልዕሊኡ ናብ ዩኤንኤችሲአር ይኹን ናብ ናይ አይኦኤም ይኹን ዝኸይድ ቀጻሊ ሓበሬታ ብዛዕባኦም ዘጋጥም ዘሎ ይቕፅል ኣሎ ዝውን ጀሚሩ ኣሎ ይኸይድ እውን ኣሎ ኣብ መወዳእታ ሓደ ደብዳቤ ኣዳሊና ምናልባት ገለገለ ማሕበራት ፈሪምናሉ ኣለና ብዝካኣለና ግን ተን ካልኦት ማሕበራትን ኤርትራውያንን ዘይኤርትራውያንን ብፍላይ ካብ ኣፍሪቃውያን ተጣበቕቲ ሰብኣዊ መሰላት ይኹኑ ሂማኒቴሪያን ኦርጋን ብዝኾነ ይኹን ኣካላት ኣብቲ ናሕና ሲግኔቸርስ ወይ ከዓ ፈረምቲ ኮይኖም ንኽኣትዉ እሞ ክብደት ምእንቲ ክህልዎ መፀዋዕታ ጌርና ኣለና ስለዚ ንሱ ኣብ ዝተወዳእሉ ግዜ ቀልጢፍና ክንእትዎ ኢና ዝኾነ ኣካል ዝኾነ ማሕበር ዝኾነ ተጣባቑ መሰላት ናይ ኤርትራውያን ይኹን ዘይኤርትራውያን ጆይን ክገብረና ሕጂ እውን ንፅዋዕ ኣለና ስለዚ ኣብ ዝሓፀረ ግዜ ነቲ ደብዳቤ ዳልና ዘለና ክንሰዶ ኣምጥራት ኣለና ማለት እዩ እዚአን ተን ብእኩብ ድሙር እዩ ተረዲና ኣብ መወዳእትኡ ጎኒ ንጎኒ ዝኸይድ ከም ተጣባቑ ሰብኣዊ መሰላት ብፍላይ ሎም ዓንቲ ብፅሑፍ ምቕራብ ብቪድዮታት ምስናይ ጥራሕ ዘይኮነ ብቐጥታ ናብ ሱዳን ደው ኢልካ ድምፂ ሕዋትና እንታይ ይመስል ኣሎ ደቂ ኣንስትዮ ኣብ እንታይ ዓይነት ቻሌንጅ ኸይደን ሓሊፈን እንታይ ኣጋጢምወን ብኸመይ ገይረን ኣብ ልዕሊአን ዘብሉ ዘሎ ክሳብ ኣብ ገዛውተን ኣቱ ምህላዎም እቲ ኩሉ ነገር ብኢንተርቪው መልክዕ ኤቪደንስ ከም ሓደ ቴስቲሞኒ እንትኸውን ጋዘር ተገይሩ ኣሎ ኣብ ዝሓፀረ ግዜ ምስቲ መሰነይታናቱ ኮይኑ ዝኸይድ እዩ ኣብዚ ክብል ከለኹ እቲ ቻሌንጅ ክሳብ ከምኡውን ዝመስለኒ ነበረን ብዙሓት ሕጋውያን ክንሶም ኣብ ልዕሊኦም ዘይሕጋው ነገር ብዙሕ ተፈፂሙ እዩ ምናልባት ጆርጅ ሓወይ ሕጅስ ቁርብቲ ዘጋጥም ዘሎ ምእንቲ እንደገና ዞም ከም ሓዲስ ዝሰምዖ ዘለው እዚ ጉዳይ እዚ ንኽፈልጡ እንታይ እዩ ተጋጢሙ ብሱዳን እስከ ምግላፅኳ ገሊፆሞ እንዲኦም ብወገንካ ከዓ እንታይ ስለ ዘጋጥሞም ኢኻ ከምዚ ጌርካ ከምዚ ንከተዓሎም ደው ንበለሎም ትብል ዘለኻ እንታይ ይጋጢሙ ሕጂ ንኣብነት ሎም ዓንቲ 5 ሰባት ከግብር ከለኹ እዞም 5 ሰባት ነፍሲ ወከፎም ዝተፈላለዩ ዓይነት ብድሆታት ዘጋጠሞም ሓንቲ ሰብ ካብ ወፃኢ መፅያ ፓስፖርት ዘለዋ ኣብ ሕዋታ ክትርኢ ኢላ ኣብቲ ገዛ ስለ ፀንሐት ጥራሕ ሓደ ትተኣታትዎኦም ብመንደቕ ዘሊሎም ኣቱ ብማዓፁ ካንሸሎ ሲሮም ኣቱ እቱ ኢሎም መኒኻ ኣይብሉኻን እዮም ኤርትራዊ ክሳብ ዝኾንካ ኣደዳ ኣትዮም ንኩሎም እንዳሃረሙ ንኩሎም እንዳቐጥቀጡ ንዓኣቶም ንደገ ውፅኦም ንብረቶም ወሲዶም ቴሌፎኖም ገንዘቦም ወሲዶም ራስዮም ብድሕሪኡ እዮም ምናልባት እንታይነትካ ክሓትኻ ዝግደዱ ሕጂ ናበይ ኢዳ ዘሎ እቲ ታርጌት ናቱ እዚ ምናልባት ክጠፍኣና ይክእልን እዩ ቀዳምነታት ዝሰርዕዎ ነገራት ኣሎ ማለት እዩ ካልኣይ ደቂ ኣንስትዮ እሞ ከዓ ኣብ ሞዝሊም ሃገር ባህልናቶም ፈፂሙ ኣብ ናይ ጓል ኣንስተይቲ ክትኣቱ ብዙሕ ማለት በቲ ሕግናቶም ክትሪኦ ከለካ ግን ኣብቲ ናሕና ደቂ ኣንስትዮ 6 7 ደቂሰን ብሓንሳብ ከለዋ
ማዕጾ ሲሮም ክዳውንተን ከማን ዘይገበራ ብጃምአን ገይረን ከለዋ ኣትዮም ሃሪሞም ሸጓጉጥ ኣብ ጉንዲ እዝነን እንዳቕረቡ ክገብርዎ ፀንሑ ወይ ከዓ ዝግበር ፀንሐ ብጣዕሚ ዘርምም ዘሰንብድ እዩ ከምኡ ኢለን ናብ እስር ቤት ከይደን ከብ ከዓ ኣብ እስር ቤት ከዓ ዝኸፍአ ገንዘብ ክሳብ 500,000 ኣኽፊሎም ዘይፈልጦ ወሕስ ካበይ ይመፅእ ከመ ኣይትፈልጦን ኣብቲ ፍርድ ቤት ቀሪቦም ፀኒሖም ነዚ ከዓ 50,000 ክፈሉ እንዳተባህለ ዝግበር ዘሎ እዩ እዚ ጥራሕ ኣይኮነን ምናልባት ካብኡ ከዓ ፍልይ ዝገብሮ ሰባት ናይ ዩኤንኤችሲአር ወረቐት ዘለዎም መጀመርታ ናብ ገዝኦም ኣትዮም ሴሮም ሃሪሞም ወይ ከዓ ኣፈራሪሖም ንብረቶም ወሲዶም ኣብ ደገ ደርቢዮም እቲ ኩሉ ምስ ገበሩ ከም ብሓድሽ ወረቐት ኣለና ምስ በሎ ነቲ ወረቐት ሕዲጎም ከይተረፈ ትር ዝበለ ካርድ ስለ ዝኾነ ንዕኡን ዳርጋ ክሰብርዎ ቆራርፅዎ ፈቲኖም ነይሮም ሕጂ ክሳብ ክንዚ ዓይነት ቡድሆታት ክኸይድ ከሎ ብዓይኒ ሸለልትነት ዝረኣይ ኣይኮነን ዝኸፍአ ግን ናብ ኤርትራውያን ጥራሕ ታርጌት ዝገበረ እዩ ኣብ ሓደ ቤት ፅሕፈት መፂኻ ናይ እንዳኮር መንበሎ ኤርትራዊ ሓታት ዕቑባ ናይ ረፊጂ ሳተት ዝሓትት ናይ ካልእ ዜጋ ልክዕ ብኸምኡ ዓይነት ዝፅሎ ዝሓትት ነቶም ካልኦት ዜጋታት ኣብቲ ቤት ፅሕፈት መፂኦም ክወሃቡ መሰሎም ክሕለወሎም ንዕኡ ዓይነት ሪኳየርመንት ንኸማልኡ ዕድል እንዳተዋሃቦም ከሎ ንኤርትራውያን ስለምንታይ እዩ እቲ ቤት ፅሕፈት ዌልካሚንግ ሴንተር ዘይኮነ ኣብ ኤርትራ ዘሎ ቡድሆታት ኩላትና ኢና ንፈልጦ ንዓሰርተታት ዓመታት መንግስቲ ፈልጦ እዩ ከምዚ ገይሩ ኣብ ኤርትራውያን ምግላል ዝገብሮ ዘሎ ካበይ እዩ ተበጊሱ ክርዳእና ኣይከኣልን ብዙሓት ዓይነት ሞቲቬሽን ብድሕሪት ክህልዎ እዩ ግን ኣይ ቲንክ ተቐዳማይ ንሕና ክንገብሮ ዘለና ዩናይትድ ኔሽንስ ብዛዕባ እዚ ግቡእ ምትእትታው ክገብር ኢንፋክት ናብ ሱዳን ቅድሚ ምኻድና ዩናይትድ ኔሽንስ ኦፊሻሊ ኮንደምን ክገብሮ ኣለዎ እዚ ጉዳይ ዝብል እምነት ዘለኒ إذاعة إرينا صوت مستقل لإريتريا جوج حوي قدمي كلتسوم نخون زي ما قعدت تبلو زلخا نابدك انستيو دحاني نيرو نابدك تبعتي طرحم زغوايو نيرو جيت مست بلن زلخاس تي غداي ناغدداي زخيد زلو مالتي هو حجي اجيتهم اب سودان زلو ኤርትራውያን እስከ እንታይ ክገብሩ ክእሉ እዚ ሰዓት እዚ እንታይ መመኸርካ እቲ ንሕና ንገብሮ ዘለና ይከታተልዎ ኣለዎ ብፍላይ ክልተ መዓልቲ ብደንብ ይከታተልዎ ኣለዎ ግን ካብኣቶም ክግበር ዘለዎ ርዳኣና እዩ ንዓኣቶም ቻሌንጅ ከም ዘለዎም ክልተ መዓልቲ ሰለስተ መዓልቲ ዋላ ሰሙናት ንሕና እውን መዓልቲ ክንወስነሎም ዘይኮነ ብዝከኣል መጠን ኣብ ገዛኻ ኮፈል ዝብል ኣብቲ ናተይ ሶሻል ሚድያ እውን ፅሒፈ ነይረ ኣብ ገዛኹም ኮፈሉ ግን በቲ ሓደ ከዓኒ ካብ ኢድ ናብ ኣፍ ዝነብር ህዝቢ ከም ዘለና ከዓ ክርዳኣና ክእል ኣሎ ሕጂ ክልተ ቡድሆታት ኣለና ግን ናባና ታርጌት ዝገበረ እንድሕር ኮይኑ ኣይኮነን ዶ ኣብ ደገ ተረኺቦም ኣብ ገዝኦም ዝመፅዎም እንድሕር ኣለዉ ብኩሉ ዓይነት ቡድሆታት ስለ ዘሎ ንሕና ብደገ ዘለና ክንቃላጠፍ ኣለና ክንጓየ ኣለና ክንእውል ኣለና ክሳብ ነቲ ናይ መሰል ናይ ስደተኛታት ዘይሕልው እንድሕር ኮይኖም ናብ ኤውሮጳዊ ሕብረት ተመሊስካ ወይ ከዓ ናብ ስቴት ዲፓርትመንት መፂኻ እውን ኣብቲ ናይ ባጀት ዝወሃብ ወይ ዝስላዕ እውን ቻሌንጅ ክንገብሮ ኣለና መስለኒ ምናልባት ኣብኡ ቀልጢፈ ክዛረብ ኣይደልና ግን ፕራክቲካሊ ብግብሪ ክጉየየሉ ዘለዎ ወይ ከዓ ኣብኡ ዓይነት ጎስጓስ ክግበር ዘለዎ እዩ ኤርትራውያን ምናልባት እዚ ናይ ሰላማዊ ሰልፊ ገለ ዝብል ኣነ ብወገነይ ክሳብ ሕጂ ኣብ ከምኡ ዓይነት ደረጃ እንተዘይገበርዎ ዝብል ምኽሪ እዩ ዘለኒ ምክንያቱ እቲ ካልእ ኩሉ ዓይነት ተኽእሎታት ክፍተንን ዕድል ክወሃቦም ክኽእል ኣለዎ ንሕና ፀቕጢ ክንገብር ክንክእል ኣለና ንሳቶም ብዝከኣሎም መጠን ዝኾነት ነገር ካብ ኢድ ናብ ኣፍ መሻርፍ እንድሕዳላቶም ኮይና ገዝኦም ዓፅዮም ኮፍ በሉ እዚ እውን ንባዕሉ ሓደ ዴሞንስትሬሽን እዩ ቴክኒካል ንሕዳኣ ኩሉ ካብ ገዛ ኮፍ ኢልካ ንሕዘይ ወፂኻ እቲ ብደገ ዝግበር ዘሎ ኩሉ ጎስጓሳት ንሕዳኣ ክሰርሕ ዝፍትን ኮይኑ ምናልባት እቲ ለውጢ ወይ ከዓ ገለ ዓይነት ተኽእሎታት ናይ ጠጠው ናይ ምባል ዝከኣል ተኽእሎ ኣሎ ስለዚ ንሳቶም ገብሮ ዘለዎም እቲ ገንዘብ ምኽፋል ሽግር ኣምጣልና ምህላው ኣብ ኩሉ እንዛረበ ዋላ ንሊብያ ክትከይድ ከለኻ ዋላ ካብ ኢትዮጵያ ክትመፅእ እቲ ኩሉ ገንዘብ ድርብ ሽግር እዩ ዝፈጥር ዘሎ ዝብል እምነት ስለ ዘለኒ ኩሉ ግዜ እቲ ገንዘብ ምኽፋል ንዓና ሽግር ኣብቲ ዘለዎ እስር ቤት ክጥሞም ይኽእሉ ዶ ሓደ ካዊ እዩ እቲ ካልኣይ ኣብ ገዝኦም ብዝከኣሎም መጠን ካብ ኢድ ናብ ኣፍ ነንሕድዶም እናተሓጋገዙ ኣብ ገዝኦም ኮፍ ክብሉ እንድሕር ክኢሎም ከዓ እቲ ዝበለፀ እዩ እዚአን ተንቀዳሞት ክስርዓ ዘለዎን እየን ካልእ ኣነ ግሂደ ዝፅሒፈ ሓደ ኣካል ህዝቢ ይውክል እየ ዝብል ኣብ ናይ ኣምባሳደር ኮይኑ ኣብ ሱዳን ይኹን ኣብ ካልኦት ሃገራት ዝመፅእ እዚ ዓይነት ክርአ እንከሎ ኣብ ህዝብካ ብድሆታት ክጋጥም ከሎ ኣብ ደቂ ኣንስትዮ ዘይንጉር ክርአይ እንከሎ እንተወሓደ ኮንደምን ክገብሮ ዝኽእል ስቴትመንት ከማን ከውፅእ ነይርዎ ናይ ብሓቂ ዝገርም እዩ ዘተዓዛዝብ እዩ ስለዚ እዚ ናብ ግምት ከኣቱ ክኽእል ኣለዎ ዘይ ሓላፍነታዊ ዓይነት ኣገባብ ይካየድ ምህላው ኩላትና ክንጥምቶ ክንክእል ኣለና
ስለዚ ሰብ እንድሕር ዘይብሎም ሰብ ክንኮኖም ኣለና ንሳቶም ገብሮ ዘለዎም ኣብ ገዛ ኮፍ ምባል ሓደ ዝከኣል መጠን ኣብ እስር ቤት እንድሕር ኣትዮም እቲ ዘይምኽፋል እውን ከም ተኽእሎታት ክረኣይ እሞ ዝከኣል መጠን ተጸሚምካ ነቲ ጉዳይ ክትቃለሶ ትኽእል ኣለካ ምክንያቱ ኤርትራውያን ገንዘብ ህቡ እዮም ኤርትራውያን ክርከቦም ኣብ ኤርትራውያን ዝርከብ እንዳተባሃለ ባዕልና ንፋስ ነእትወሉ ዝነበርና ንነዊሕ ዓመታት ዝኸደ ቡድሆታት እውን ምዃኑ ክንፈልጥ ሞለና ነዚ ኩሉ ዝግመት እቲና ክንቃርሶ ዘለና እዩ ንዝሓት إذاعة إرينا صوت مستقل لإريتريا حلالات بدمصي راديو إرينا ينازلنا مسانا جورج جبرسلاسي كاب يونايتد ستيتس اوف امريكا تتابع سبعو مسالات يزولو جورج حجي اندحر ريخا خوينكا تقندي زتوكوري زي قفا زي مزراف زي موصع سدتنياتات اب السودان طرح زي كونه ساب كله مبزحتو غزينا بإيرتراوان زتوكوري سلا ገንዘብ ንኸፍል እንድሕር ሒዞም ምናዲ ዋላ ካልእ ፀገም ኣሎ እዩ እንታይ ትቐንዲ ሽግር እቲ ሓደ እቲ ገንዘብ መሳኪን ነንሕረድና ስለንረዳዳእ ስለንተሓጋገዝ እቲ ለዋህነት መሊሱ ሓጓፍ ፈጢሩልና ኣሎ ካልኣይ ግድሓቂ ክንዛረብ እቲ ናይ ብብዙሕ ዓይነት ኣብቲ ናይ ኢንቨስቲጌሽን ክትሪእን ከለኻ ንኤርትራዊ ብድሎ ምህላው ብርግፅ ክንርዳእና ክኽእል ኣለዎ ኣብ ነብሲ ወከፍ ሰንሰለት ናይ ኤካይ ኤርትራዊ ኢድ ዘይብሉ ኣሎ ዝብል እምነት የብለይን ስለዚ እዚ ብርግፅ ክንፈልጦ ዘለና እዩ ኣብ ምስግጋር ደቂ ሰባት ሊብያውያን ኣበር ናይ ዝኩሉ ዝመሃርዎም ኤርትራውያን ኣብ መኽዘናት ናይ ሊብያ ዝካየድ ዘሎ ብምሉኡ ኣለይትን ኣካየትን ኤርትራውያን ኣብ ውሽጢ ሊብያ ሕጂ ዝግበር ዘሎ በዓል ትራብሎስ ዋላውን ካብቲ እስር ቤት ምውፃእን ምባልን ዋላ እኳ ኤርትራውያን ጥራሕ እንተዘይኮኑ ተጋሩ እውን ከም ዘለዉ ኣስማቶም እውን ከም ዘለና ካልኦት እውን ኣለዉ ብምልኦም እቲ ኣስማት ንምዝርዛር ንኩነታት መጠንቀቕታት ጥራሕ ዘይኮነ ነቲ ሕጋዊ ገባብ ንምኽታል ተባሂሉ እምበር ሕጂ እንታይ እቲ እኩብ ድሙር ኣብ ልዕሊ ኤርትራዊ ሽግር ዝፈጥር ዘሎ ኤርትራዊ ነቲ ካልእ እቲ ሕማቕ ኣበራትን ኩነትን መንገድን ተኽእሎን ብኸመይ ጌርካ ኣብ ልዕሊ ኤርትራዊ ፀቕጢ ፈጢርካ ነቲ ናይ ገንዘብ እቶት ከም ዝግበር ዝምህሮ ዘለውን ኤርትራዊ እሞ ስለዚ ነቲ ወፃእተኛ ጥራሕ ወይ ከዓ ነቶም ካልኦት ሃገራት ጥራሕ ክንነቅፍ ዘይኮነ ባዕልና ንፈጥሮ ዘለና ሽግራት ስለ ዘሎ እዚ ካብቲ ቀንዲ ክንቃለሶ ዘለና ምዃኑ ከተንብፍቱ ኦኬ ስለዚ ሕጂ ቀንዲ እታ ናብታ ስታይና ክንምለስ እታ ክትፍረም ዘለዋ ፔቲሽን ተዘርጊሓላ ንኩልኩም ብመገዲ ፌስቡክ ዋላ ኣብቲ ናተይ ምሳይ ዕሩኽተይ ዘለኹምን ረኣይዎ ንፈርም ቁርብ ድምፂ ንኹኖም ነዞም ኣሕዋትና ወላ ሓንቲ ክፈሎን እዩ ሳይን ጌርካ ምስዳድ እዩ ምእንቲ እቲ ከምዚ ጆርጅ ክብለና ዝፀንሐ እቶም ዝምልከቶም ኣካላት ከድብሎም በዚሕና ድምፅና ምስ ነስምዕ እዩ እቲ ሽግርና ህዝብና ክቃለል ዝኽእል ስለዚ ድሕርሕራይ ትበልኹም ጆርጅ ሓወይ ሕጂ ምናልባት بوغني تا فلتاز دلخو فليطيا لخو توسخي تبلو زلكا قال زرسعنا تلو منت تحبرنا تا مايكروفون بها قدفا صبو حراي دقيمه يقني لي حجتا بيتيشن تدالي الله نحنا بذكرنا مس يونايتد نيشنز كنا UNHCR يكون كالوت محبرات يكونوا او يتقبر الله التارجت زلو ناب منግስት ሱዳን ፀቅጥን ምግባር ይጎድኑ ስለዚህ ነዚ ሁሉ ዘንዳ ሰርحنا ካላ አካሉን በብጎድኑ ክገብሮ ዝኽእል ተኽእሎታት እንድሕር ኣሎ ካለና መጠን ንሕዋትና ጠጦ ክንብለሎም ዋልታ ክንኮኖም ድምፂ ክንኮኖም ሰብ ከም ዘለዎም ክፍለጥ ክኽእል ኣለዎ ክሳብ ኣብቲ ናይ ባጀቲንግ ኣሎኬት ዝገብር ሃገራት እውን ታርጌት ጌርና ክንጥምቶ ከም ዘለና ምክንያቱ ኣብኡ እውን ፀቅጢ ከም ዘድሊ ስለንፈልጥ ኣብቲ ናይ መወዳእታ እዚ ፔቲሽን ዝፅሓፍ ዘሎ ዝግበር ዘሎ ንሕርኢና እቲ ብኡ ተጠቂሱ ዘሎ ንነፍስ ወከፍ ነቲ ኩነታት ዘጋጥም ዘሎ ሓደ ብሓደ ዘርዝዩ ነገር እዩ ስለዚ ምናልባት ገለ ሰባት ኣብ ሃገራት ዘለዉ ናብ ኤምባሲ እንድሕር ተጠቂምካ እውን ደብዳቤታት ምናልባት ናይ ድራፍት ናይ ምግባር ዘሸግሮም እንድሕር ኮይኑ ብቕልጡፍ ነቲ ነገር ከብፅሕዎ እንድሕር ዘልዩ ኮይኖም ንሕና ድልዋት ኢና ዝኾነ ይኹን ደብዳቤታት ፅሒፍና በትናቶም ኣድራሻ በትንዓኦም ዝጥዕሞም ገይሮም ክጥቀምሉ ከም ዝኽእሉ ኣፍ ደገና ክፉት እዩ ምክንያቱ እዚ እዩ ከዓ እቲ ሰንሰለትን ሕመረትን ናይቲ ሓላፍነት ናይ ኤርትራዊ ተበግሶ ክንወስዶ ዘለና እሞ ዝኾነ ይኹን ንሕና ድልዋት ኢና ብፍላይ ንዝመፅ ዘሎ መዓልታት ደብዳቤታት እንደሊ ኣለና ጥርኑፋት ኣለና ብኮሚኒቲ ብከምዚ ጌርና ናብ ኤምባሲ ናይ ሱዳን ናብ ናይ ኤውሮጳ ሕብረት ናብ ካልኦት ዝኾነ ይኹን ትካላት ዋላ ነቲ ናይ ሃገር ዘለኻዮ ኩሉ ግዜ እንድሕር ኣስዑልና ብፍላይ ናይ ኤውሮጳ ዘለዋ ሃገራት ብኤውሮጳዊ ዩኒየን ጥራሕ ዘይኮነስ ብሃገራት እውን እንድሕር ርኢኻ ብዙሓት ሃገራት ሚሊዮንስ ኦፍ ዳለርስ ንሱዳን ባጀት ኣሎኬት ገብሩ እዮም ንመን ገብሮ ነቶም ስደተኛታት እሞ ስደተኛታት ክሳብ ክንዲ ዝሕር መሰሎም ዝንፈጎም ኮይኑ ኣብ ልዕሊኦም ዓመፃት እንድሕር ዝካየድ ኮይኑ ነቲ ታርጌትድ ፕላን ኣበየናይ ሽፍት ክንገብር ከም ዘለና እውን ክንጥምቶ ስለ ዘለና ኢድን ጓንትን ንኾን ንስለ ኣሕዋትና ጠጠው ንበል
ኣብዚ መሪር ግዜ ኣብዚ መሪር ብድሆ ዘጋጥሞም ዘሎ ኣለና ንድሕር ዘይልና እዮም ዳ ማእሲና ኣለና ክንብሎም እሞ ደጊመ የቀኒለይ ስለዚ ኢድ እንኳን ንኹን ክብል ጥራሕ ዘሊ ምናልባት ጆርጅ ሓወይ እዞም እዚ ዓይነት ግፍዒ ኣብቲ ስደተኛ ዘውርዱ ዘለዉ እቲ መንግስቲ ባዕሉ ድዩ ዋላ ማፍያ ድዮም መን እዮም ከምኡ ዝገብሩ ዘለዉ ምናልባት ሓበሬታ ተለካ ኣብዚ እወ ኣብዚ እንታይ እዩ መጀመርታ እቲ ኢንተርቪው ክነግብር ከለና ወይ ከዓ ነቲ ሰባት ቃላት ክንወስድ ከለና ዩኒፎርም ዘይብሎም ወታደራዊ ልብሲ ዘይብሎም ምናልባት ቶም ኣውቲሳት ጥራሕም ዝረኣዩ ሕጂ እቲ መንግስቲ ምናልባት እውን ካብዚ ሓሊፉ ክሳብ ብቃላት ናይቶም ምስክርነት ዝወሰድኮ እንድሕር ኣሎ ነቶም ፖሊስ መረርኦም ክገልፁ ከለዉ ስምዑ ካብዚ ኢና ደሞዝና ንወስድ ክሳብ ደሞዝ እውን ዝተሰላዓልና ከምዘየሎ ስለዚ እዚ ካብዚ ኢና ክንነብር ንሕና ተነጊሩና ዘሎ ዛ ዓይነቱ ዘረባታት ዝረብ ስለ ዘሎ ካብ ነዚ እውን ጠሚትና ክንቃለሱ ስለ ዘለና ስለዚ ፖሊስ ናይቲ ሃገር ዲ እቲ መንግስቲ ዝእውጆ ዘሎ ዓይነት ኣሰራርሓ ድዩ እዩ ምናልባት ነዚ ተጠቂሙ ካልኦት ሲቪል ኖርማል ሰባት ሒዞም ናብቲ እስር ቤት እትዮም ካብኡ ምናልባት መሻርፍ ወሃቦም ይህሉ ዶ ኣፀቢቕና ንጥርጥሮ ነገራት እሞ እዚ ኩሉ ብምትእቲና ኢና ካ ጥንቃቐ ዘድልየሉ ዘለና ስለዚ መን እዩ ዝዋፈር ዘሎ ምናልባት ኮምፐንሴት ዝግበር ወይ ከዓ ፐርሰንት ናይቲ ዝእክቦ ዘሎ ዝወሃቦ ኣካል ንድሕር ኮይኑ ናብ ዝኸፍአ ደረጃ ዝኸይድ ምዕባለታት ክመፅእ ስለ ዝኽእል ቁልጡፍ ምትእትታው ክንገብር ናይ ኩላትና ሓላፍነት እዩ ኣብ ካርቱም ጥራሕ ድዩ ዋላ ኣብ ካልእ ክፋል ናይ ሱዳን እውን ከምዚታት ዓይነት ፀገማት ይረአ ኣሎ ሕጂ ኣብ ካርቱም እዩ ዝረአ ዘሎ እቲ ዝበዝሐ ኩሉ ዝበሃል ዘሎ ኣብ ካርቱም ኦፍ ኮርስ እዚ ከምዚ ካውንቲ ገለ ስፋሕ ዝበለ እዩ ግን ኣብ ኩሉ ኮይኑ ኣብ ካርቱም ይረአ ዘሎ ክሳብ ሕጂ ኣብ ደገ ኣብ ርሑቕ ከምሳት ኣጋጢሙና ዝብል ኣውያት ኣይረኣናን ምናልባት ካብ በዓል ኢትዮጵያ ናብኡ ክመፁ ከለዉ ብጢስ ዝተሃረሙ ሕክምና ዝሰኣኑ ኣብ ዝሓለፈ ቅድሚ 3 ሰሙን ሓደ ወርሒ ዝገብር እውን ክሳብ 12 ስድራ ናይ ኤርትራውያን ቀጣል ሕክምና ክወስዱ ዝግብኦም መድሃኒት የብልናን ተባሂሉ ኣብኡ ዝተገብረ ጎስጓስ ነይሩ እዩ ምናልባት ውፅኢታዊ ስራሕ ምስ ሰራሕና እውን ገለ ሰባት የቀኒልና ኢሎም ኣብ ሶሻል ሚድያ ዝፀቅዕዎ ስለ ዝነበሩ ኣብኡ ከይደ ክዛረብ ዘይኮንኩ ሕጂ ታቐንዲ ታርጌት ዘላ ኣብ ካርቱም እያ ቅድሚ ሕጂ ናይ ሕክምናዊ ፀገም ነይሩ ምናልባት ተፈቲሑ ዝበሃል እምነት ኣለና ምክንያቱ ዝተቃለስናዮ ዓይነት ኣቀራርባን ናይ ሰባት ኣስማት እናሰደድካ ዝግበር ኣውያታት ነይሩ እዩ ንሳቶም ከዓ ብምስጋና ገሊፆም እዮም እዚ ግን ዝኸፍአ ብድሆ ስለ ዘሎ ስለዚ እቲ ቀንዲ ኣብ ካርቱም እዩ ዘሎ ሕጂ ኦኬ ጆርጅ ሓወይ ብጣዕሚ የቀኒየለይ ኣብ ኩሉ ትገብሮ ፃዕሪ ዓወትና ሳልጦ እናተመንኹ ብሽመይን ብሽም ኩሎም ስደተኛታት ግዜኻ ወፊኻ ትቃለሶ ዘለኻ ትፅዕሮ ዘለኻ ከዓ ከመስግነካ ፈቱ ጆርጅ የቀኒየለይ ኣነውን ረድኤ ኤረና ተቐፃሊ ትገብሮ ድምፂ ኣሕዋትኩም ክትኮኑ ደቂስና ከይበልኩም ከምዚ ሕጂ ለይቲ ሰዓት 3 ገለን ተሲኢኻ ትገብሮ ዘለኻ እቱና ሓደ ካብቲ ኣብነታዊ መሪሕ ናይ ኤርትራዊ እሞ ንሕና እውን ደጊምና የቀኒየለይ ታንኪዩ